ሰላም ንዓኹም ይኹን ክቡራት ተኸታተልቲ መደብና። ንሎሚ ዝሓዝናዮ ትንታነ ስፖርት ኣለና፣ ሰናይ ምክትታል። ኣብ ሻምፒዮንሺፕ እትነጥፍ ክለብ ደርቢ ንእንግሊዛዊ ኮኸብ ቸልሲ ነበር ፍራንክ ላምባርድ ንኸሰልጥና ቆጺራቶ። ላምባርድ ሓደ ካብ ዘይርስዑ መሃንድስ ማእከል ሜዳ ከም ዝነበረን ኣብ ቸልሲ ድማ ዕዉት ናይ ጸወታ ዘመን ከም ዘሕለፈን ይዝከር። 150 IQ ዝዕቀን ብልሒ ሓንጎል ዝውንን ላምባርድ ድሮ ስርሑ ጀሚሩ ከም ዘሎን ካብ በዓል ቴሪን ድሮግባን ካልኦት መጻወቱን ናይ ጽቡቕ ዕድል ምንዮት ይመጾ ኣሎ። ኣብ ሪያል ማድሪድ ዝጸንሓለን 3 ዓመት ስፖርት ታሪኽ ዝሰርሐን ኣከታቲሉ ሰለስተ ግዜ ሻምፒዮንስ ሊግ ክዕወት ዝኸኣለን ፈረንሳዊ ዘይነዲን ዘይዳን ሃንደበት ብፈቓዱ ንማድሪድ ገዲፍዋ። ዚዞ ሓድሽ ሓሳባትን ሓድሽ ምቅያራትን የድሊ እዩ ክብል ከሎ፣ ፕረዚደንት ማድሪድ ፔረዝ ድማ እዚ ጉዳይ ሃንደበት ከም ዝኾኖን ብመን ክትክእዎ እዮም ድማ ብሕጂ ክሓስብሉ ከም ዝኾኑን ተዛሪቡ። ዚዞ ኣብ ማድሪድ ዝጸንሓለን እዋናት 149 ጸወታታት ከካይድ ከሎ፣ 104 ተዓዊቱ፣ 29 ማዕረ ወጺኡ፣ 16 ግዜ ድማ ተረቲዑ። ሰለስተ ግዜ ሻምፒዮንስ ሊግ፣ ሓደ ግዜ ላሊጋ፣ ክልተ ግዜ ዋንጫ ክለባት ዓለም፣ ክልተ ግዜ ሱፐር ካፕን ሓደ ኮፓ ደል ረይን ክዕወት ዝኸኣለ ብሉጽ ኣሰልጣኒ እዩ። እሞ ኸ ደኣ ሪያል ማድሪድ ምኻድ ናይዚ ዋሕላ ኣሰልጣኒ ይጎድኦም ዶ ወይስ ካብኡ ዝበልጽ ኣሰልጣኒ ይረኽቡ ይኾኑ? ንሎሚ ዝበልናዮ ትንታነ ስፖርት ዝተኸታተልኩሞ እዩ ነይሩ። ብኻልእ ኣጋጣሚ ክሳብ ንራኸብ ሰሰናዩ።